فاتعشاه وديريترا فاتعشاه الله غنى تعشاه وديريترا فاتعشاه سبحايلي ورشا زانتانا قتاني فالفالي عصوات ما عانتا ناجبن النت بغلي انتا جقنا تعشا وديري ترا ما تعشا መደብ ብጋህዲ ካብ ኤርትራ ወፃይ ቁፅሪ ክልተ ተቃውሞ ህዝቢ ኢትዮጵያ ንዓና ኸ ይፀልወና ዶ ኣወሃህድን ኣቕራብን ቀለት ኣኺዳነ ኣብ ዝሓለፈ ብኽሪ ኣርእስትና መንግስቲ ኤርትራ ዝነኣደሉ ኣወንታዊ ነገራት ከ ኣለዎ ድዩ ወይሲ ኣሉታዊ ጥራሕ እዩ ድንቢ ተቃውሞ ኸ እቲ ቀንዲ ጥዕና ኸልይዎ ዘሎ ሕማም እንታይ እዩ ዝብል ካብ ገለ ተመክሮ ህዝባዊ ግንባርን መንግስቲ ኤርትራን ዘለዎም ሰባት ዝረኸብናዮ ርእይቶ ኣቕሪብና ነርና ብዙሓት ከም ዘይተሓጐስሉ መልእኽትታትን ጸብጻባትን በፂሕና ኣሎ እቲ ቐንዲ ዘይመሓጐሲ ኢሎም ዝጠቐስዎ ምኽንያት ከዓ እዚ መንግስቲ ኤርትራስ ኣይኮነን ዶ ደቂ ሃገር ዓለም ዝፈለጦን ዝምስከሮን ግፍዒ ኣብ ልዕሊ ህዝቢ ከም ዝፈጸመ ብሕቡራት ሃገራት መርማሪት ኮሚሽን ከይተረፈ ተረጋጊጹ ኸብቅዕ ኣወንታ ኸ ኣለዎ ዶ ኢልካ ምጥቃስ ንባዕሉ ነቲ ኣወንቱኡ ርኢኻ ነቲ ኣሉትኡ እውን ክትጽመሞን ሸለል ክትብሎን ሓጢኣቱ ክትድምስሰሉን ኣሎካ ዘሰምዐ እዩ ባሃልቲ እዮም ብፍላይ ከዓ ብዛዕባ እቲ ኣቐዲመ ርእይተይ ሂበሉ ዝነበርኩ ጉዳይ ሰላማዊ ሰልፊ ደንቦ ተቃውሞ ጀነባ እውን ክሳብ ሎሚ ዝወቕስኒ ዘለዎ ብፆተይን ፈተውተይን ውሕዳት ኣይኮኑን ስለዚ ብዛዕባኡ ዝያዳ ምብራህ ኣድላይ ኮይኑ ይረኣየኒ መጀመርታ እቲ ርእይቶ ንሕና ኤርትራውያን ንጉዳይና በዓልና ክንርእዮን ክንውስኖን እምበር ሕቡራት ሃገራት ዝበሃል መሳርሒ ናይቶም ዝምውልዎን ዝእዝዝዎን ዓበይቲ ሓይልታት ምዃኑ ስለ ዝፈልጥ ኣብ ጉዳይ ኤርትራ ዘምፅኦ ፍታሕ ክህሉ ይኽእል እዩ ዝብል እምነት ኣይነበረንን ሕጂ እውን የብለይን መብዛሕቶም እቶም ነቲ ሰላማዊ ሰልፊ ዝጉስጉስሉን ለይትን መዓልትን ብገንዘቦምን ብምንቅስቓሳቶምን ዝሰርሕሉ ዝነበሩ ኣነ ዝፈልጦምን ዝረኣኽዎምን እቶም ነቓሲ ህዝቢ ኤርትራ ናይ ሽፍትነት እዩ ነይሩ ዝብሉን ንሰውራ ህዝቢ ኤርትራ ፍትሓውነቱ ዘይቅበሉን ንናጽነትን ልኡላውነትን ሃገር ዘይኣምኑን ንጅግንነትን መስዋእትን ኤርትራውያን ተጋደልቲ ክኹንኑን ከላግጹን ዝውዕሉ ዝነበሩ ናይ ፓልቶክ ሓርበኛታት እዮም ዕላምኦም ከዓ ንመንግስቲ ኤርትራ ንምጽላምን ንምውዳቕን ጥራሕ እምበር ንድሕነትን ፍትሕን ሰላምን ህዝቢ ኤርትራ ሓልዮት ከም ዘይነበረ ኣዳዕ ድዐ ዝከታተሎ ዝነበርኩ ጉዳይ እዩ
እዚ ማለት ከዓ ብወገነይ መንግስቲ ኤርትራ ከይፍረድን ከይእሰርን ስለ ዝሰጋእኩ ንዕኡ ንምሕጋዝ ወይ ኣብ ሃገርና ኣብ ልዕሊ ህዝቢ ወሪዱ ዘሎ ፀገምን ምኽንያት ስደትን ዘንጊሐ ዘይኮነ እቲ ኩሉ እቶም መብዛሕትኦም ኣብቲ ጎስጓስ ተዋፊሮም ዝነበሩ ቀንዲ ናይቲ ሰላማዊ ሰልፊ ተዋሳእቲ ናይ ገዛእ ርእሶም ዕላማ እምበር ናይ ህዝቢ ኤርትራ ሓልዮትን ድንጋፀን ከም ዘይነበሮም እውን ኣፀቢቐ ስለ ዝፈልጥ እዩ። እቲ 16,000 ህዝቢ ተኻፊልዎ ዝበሃል ሰላማዊ ሰልፊ ደንበ ተቃውሞ ጀነባ ከዓ ብዝሒ ህዝቢ ስለ ዝነበሮ ነቲ ብመርማሪት ኮሚሽን ወይ ባይቶ ድሮ ተወዲኡ ዝነበረ ጉዳይ መንግስቲ ኤርትራ ለውጢ ክገብረሉ ይኽእል እዩ ዝብል እምነት ኣይነበረንን ኣይገበረሉን ከዓ። እቲ ኣብ መወዳእታ ዝተገፀ ውሳነ ክንርኢ ከሎና ነቲ መርማሪት ኮሚቴ ዘቕረበቶ ፀብጻብ ኣሜሪካ ኾነ ካልኦት ከነኣእዝኦን ክቕየር ክፀቕጣሉን እየን ተሰሚዐን ከም ዝቕየር እውን ገይረንኦ እየን። በቲ ዝተገብረ ሰላማዊ ሰልፊ ብዝሒ ህዝቢ እንታይ ተጠቒምና ንዝብል ከዓ ብርእተይ ንፕሮፓጋንዳ እንተዘይኮይኑ ንሃገር ረብሓ ኾነ ንህዝቢ ድሕነት ወይ መንግስቲ ኤርትራ ለውጢ ንክገብር ዝተገብረ ፀቕጢ ወይ ምዕባለ ኣይረኣኹን። እቲ ኩሉ ኣብኡ ዝጠፍአ ገንዘብን ጉልበትን ነቶም ኣብ ፅርግያታት ዓዲ ጥልያንን ካልኦት ከተማታት ኤውሮጳን ብጥሜት ተኸርምዮም ኣብ ጎደናታት ተደርብዮም ዝሓድሩ ዘለዉ ኤርትራውያን ቆልዑ ውዒሉ እንተዝኸውን ዝያዳ ረብሓ ምተረኽቦ ነይሩ ዝብል እምነት እዩ ዘሎኒ። ነቲ እምነተይን ርእቶይን ከዓ ዝደለየ ክቕበሎ ዘይደለየ ከዓ ክጉሕፎ ነፃ እዩ። ነቲ ርእቶይ ከም ርእቶኦም ዘይኮነ ንዝወቕሱንን ዝፀልኡንን ግን ሕጂ እውን ንሳቶም እምበር ኣነ ተጋጊየ ኣለኹ ዝብል እምነት የብለይን። ካብኡ ሓሊፉ እዚ ሎሚ ጀሚርናዮ ዘሎና መደብ ብጋህዴ ካብ ኤርትራ ወፃኢ ዝብል ንረብሓ ህዝቢ ክንብል ነቲ ኣብ ውሽጢ ሃገር ክትብሎ ዘይድፈር ክንዲ ህስስን ምእንቲ ፍትሕን ሓድነትን ጠጠው ክንብልን እቲ ሓቀኛ ዝመሰለና ሓበሬታ ንህዝብና ንምቕራብን እምበር ንማንም ንምሕጓስ ኣይኮነን። ንረብሓ ሃገርናን ህዝብናን ክንሰርሕ ተበጊስና ኣብ ዘለናሉ ከዓ መንግስቲ ከይኩሪ ተቃወምቲ ከይቅየሙ ዝበሃል ስኽፍታ ኣይክህልወናን እዩ። ተቐንዲ ዕላማና ኩሉና ደቂ ሃገር ኣብ ናይ ሓባር ዕላማ ንምብፃሐን ሓንቲ ንኩላና እትጥርንፍ ሰላምን ፍቕርን ፍትሕን ሓድነትን ሰፈና ሃገር ንምምስራት ብወገና ክንቃለስ ስለ ዝመደብናን እውን እዩ። እዚ ማለት ሕልናና ንሃገርና ንምምዕባልን ህዝብና ካብ ስደትን ውርደትን ንምድሓን ዝኣምን ኮይኑ ነቲ ኣብ መንጎ ህዝብን መንግስትን ዘሎ ጋግ ንምፅባብን ንጥርናፈን ሓድነትን ህዝብና ብዓቕምና ንኽእሎ ነገራት ክነወፊ ስለ ንደሊ እውን እዩ። ፈቲና ጸሊና ሓንቲ ኤርትራ እምበር ክልተ ሃገራት ሓንቲ ናይ መንግስትን ደገፍቱን ካልእ ከዓ ናይ ጸላእትን ተቃወምቲ መንግስትን ክንፈጥር ኣይንኽእልን ኢና። ምዚ ዘሎ ይኹን ምስ ድሕሪኡ ዝመፅእ መንግስቲ ተቃወምቲ ኣብ ሃገሮም ዝኣትውሉን ምስ መንግስቲ ኣብ ሓደ ስምምዕ በፂሖም ኣብ ህዝቦም ዝፅምበሩሉን መንገዲ እንተዘይተፈጢሩ ከዓ ኣብ ደገ ብፓልቶኩን ብፌስቡክን ጥራሕ ዝግበር ተቃውሞን ቃልስን ጥራሕ ብርእቶና ኣብ ዘብፅሕ ኣይክህልዎን እዩ ባህልቲ ኢና። ስለ ዝኾነ ከዓ ኣብቲ ንሃገርናን ህዝብናን ንምድሓንን ንምምዕባልን ዝግበር ቃልስና ተቃወምቲ ጥራሕ ዘይኮኑ መንግስቲ ኾነ ደገፍቲ እውን ዝዓበየ ተራ ክህልዎም ከም ዝግባእ ድሕሪ ብዙሕ መፅናዕቲ ተማያይጥና ዝበፅሕናዮን ዝተሰማማዕናሉን ጉዳይ እዩ።
ብእምነትና ከዓ ከም ኣብ ኩሉ ሃገራት መንግስትን ተቃወምትን ኤርትራውን በብዝምልከቶም ሓላፍነት ኣብ ሓደ ሃገር ክነብሩን ኩሎም ንህዝቢ ረብሓ ክሰርሑን ከም ዝግብኦም እዩ። እዚ ክኸውን ዝኽእል ከዓ እቲ መንግስቲ መሰልን ሓላፍነትን ህዝብን እቶም ዝቃወሞ ዘለዉ ደቂ ሃገርን ምስ ዝኣምነሉን ዝኽበሎን እዩ። ነዚ ከዓ ብርእቶና እቲ ብዝያዳ መንጎኛ ኮይኑ ነቲ ካብቲ መንግስቲ ሸፊቱ ዘሎ ህዝቢ ማለት ተቃወምቲ ነቲ መንግስትን ብተዘዋወሪ ከራኸብን ከዘራርብን ከቀራርብን ዝኽእል እቲ ገና ምስቲ መንግስቲ ዝራኸብን ኣብ ጎኒ እቲ መንግስቲ ኮይኑ ዝሰርሕ ዘሎን ህዝቢ እምበር እቶም ድሮ ምስቲ መንግስቲ ርክብና ኮነ ዝምድናና ዝወዳእናን ከም ተቃወምቱን ጸላእቱን እምበር እቲ መንግስቲ ከም ሓለይቲ ደቂ ሃገር ዘይፈልጠናን ውድባት ኮነ ውልቀ ሰባት ኣይኮናን። ኣብዚ ህዝብና ናይቶም ተቃወምቲ ሃገራውነትን ፍቕሪ ህዝብን ክርእን ኣብኣቶም እምነት ክሓድሮን ከም ዘድሊ ግን ዝሕባእ ኣይኮነን። ብርእቶና ከዓ ኣብ ውሽጢ ሃገር ዘሎ ህዝብና በዚ ኣብ ዲያስፖራ ክካየድ ዝሰምዑ ኩነታት ደንበ ተቃውሞ ከም ዝስከፍን ዝሓዝንን እሞ ተስፋ ስለ ዝቆርፅን ኣብ ግምት ብምእታው ከዓ ተቃውምቲ ኤርትራ ኣብ ልዕሊ ፖለቲካ ሃገርናን ህዝብናን ብቐሊል ዘይግመት ጉድኣት ከም ዘውረዱ ኢና ንኣምን። መንግስቲ ንፍተዎ ንፅላዮ ሃገርን ህዝብን ሒዙ ንበይኑ ብዝደለዮን ብዝወሰኖ ጥራሕ ይኸይድ ኣሎ ኢልና ስለ ንኣምን ይቀበሎ ኣይቀበሎ ሕቶን ርእቶን ህዝቢ ብዘይሕብብ ክንነግሮ ክንገሮ ኣለዎ ብማለት ነተሓላልፎ ዘሎና መልእኽትታት ክድገፍ እምበር ዝጎድኦ ነገራት የብሉን ባህልቲ ምዃንና ደጊምና ዝሓበርናዮ እዩ። እቲ መንግስቲ ተቐቢሉ ንሃገር ዘማዕብልን ንህዝቢ ዘቕስንን ዝጥርንፍን ብድሌቱ ሰላም ዝህብ ለውጢ እንተገበረ ጽቡቕ፣ ኣይገበረን ኣይሰምዐን ከዓ ካብ መዓልቲ ናብ መዓልቲ እቲ ህዝቢ ብዝያዳ ክፈልጦን ክነቕሓሉን ይኽእል እዩ ባህልቲ ኢና። ስለ ዘይሰምዕ ሲ ነቲ መንግስቲ ፈጺምኩም ከይትዛረብዎ መልእኽቲ ከይተተሓላለፍሉ ንዝብሃል ግን ንሰምዖ እምበር ኣይንቕበሎን። ብዛዕባ ነቲ መንግስቲ ዝቐርብ ክስታት ግን ፍትሓውን ህዝባውን ሕግታት ገይሩ ህዝቢ ኤርትራ ክርእዮን ክውስኖን እምበር ሎሚ ንሕና መንግስቲ ሓጢአተኛዩ ተቃወምቲ ግን ኩሎም ንጹሃት እዮም ኢልና ክንፈርድ ቁናዕ ኣይኮነን ዝብል እምነት እዩ ዘሎና። ንምዃኑ እዚ ኣብ ኢትዮጵያ ዝካየድ ዘሎ ህዝባዊ ናዕቢ ንዓና ኸ ይጸልወና ዶ? ብርእቶና ቁሩብ ክንጽበ እሞ ንሱ ንባዕሉ ኣበይ ገጹ ኸም ዘምርሕ ምሕዛብ ዝበለጸ እዩ ንብል ውዒሉ ሓዲሩ ብኸመይ እኳ ንሎሚ ክግለጽ እንተ ዘይተኸኣለ ብገለ ጐድኑ ኸይጸለወና ኸም ዘይተርፍ ግን ዘጠራጥር ኣይኮነን። ወዮ ግዳእቲ ኣብ ግብሪ ዘይሕወሶ ብመልሓስ ጥራሕ ኮይኑ እምበር ህዝቢ ኢትዮጵያ ዝሓቶ ዘሎ ሕቶ ሕጋውን ብቕዋም መንግስቲ ኢትዮጵያ ዝተሓንጸጸን ዝጸደቐን እዩ። ህዝቢ ነቲ መንግስቲ ኣይንደልየካን ምምሕዳርካ ኣይጸበቐናን ስልጣንካ ንህዝቢ ኣረክቦ ኢልካ ሰላማዊ ሰልፊ ምግባር ከዓ እቲ ሕቶ ክሳብ ብሰላም ዝኾነ ክፍቀድ ዝግብኦ ተፈጥሮኣዊ ባህርያዊ ዴሞክራስያዊ ጥራሕ ዘይኮነ እቲ መንግስቲ ወያነ ኣብ ሕጊ ዘስፈሮን ዘጽደቖን ጉዳይ እዩ። ስርዓት ወያነ ግን ዋላ እኳ ኣብ ሕጊ እንተስፈሮ ብፍርሕን ራዕድን ተዋሒጡ ኣሸሓት ህዝቢ ብጥይት የጥፍእ ምህላው ንርእን ንዕዘብን ኣሎና። እሞ ኣብዛ ብሕጊ ዝፈቐደትን ብቕዋም ዘጽደቐትን ዓለም ዝከታተላ እንትብሃል ዓባይ ሃገር ኢትዮጵያ ከምዚ ዝኣምሰለ ግፍዒ ኣብ ልዕሊ ህዝቢ እናተፈጸመ እታ ብሰብኣዊ መሰላት ደቂ ሰብ ትግደስን መሰል ሰብ ትሕሉ እንትብሃል ሕቡራት ሃገራት ድኣ ኣበየላ?
ንምንታይ ከስቂላ ትዕዘባላ? ንምዃኑ ህዝብና ኸ ካብዚ ዘለዎ ዝመርርን ዝኸፍእን ግዜ ርእዩ ስለ ዘይፈልጥ ክነሱ ሰላማዊ ሰልፊ ክገብርን ሓሲሙና ኸፊእና ሎሚ ድሕሪ 25 ዓመታት በዓልና ንመርፆ መንግስቲ ንደሊ ኣሎና መንግስቲ ስልጣኑ የረክበና ክብል ዘይደለየስ እንታይ ኮይኑ እዩ? ወይሲ ጽቡቕ ቅሱን ሕጉስ ስለ ዘሎ እዩ? ወይ ከዓ ኣብ ኢትዮጵያ እኳ ከምዚ ዝተገብረ ኣባናስ ብዘይተረፍ ክውድእና እሞ ክንጠፍእ ንኽእል ኢና ኢሉ ስለ ዝፈርሕ እዩ? መንግስቲ ኤርትራ ኸ ነዚ ኣብ ልዕሊ ወያነ ብህዝቢ ኢትዮጵያ ዝወርድ ዘሎ ኩነታት ተዓዚቡ ባዕሉ ብሰላም ለውጢ ክገብር ይሓስብ ዶ ይኸውን? ወይሲ ህዝቢ ኤርትራ ብኣይ ሕጉስን ቅሱንን ስለ ዝኾነ ንዓይ ንኽቃወም ክላዓል ኣይውዕለን እዩ ኢሉ ይተኣማመነሉ እዩ? ወይ እውን በቲ ኻልእ ህዝቢ ኤርትራ ከም ህዝቢ ኢትዮጵያ ዝእድምን ዘዕገርግርን ዓቕሚ የብሉን ኢሉ ብምንዓቕ ንሱ ብዝደለየን ዝወሰነሉን ዓይነት ምሕደራ ዝገበሮ ኮይኑ ጥራሕ ንኽነብር ይሰማማዕ እዩ ኢሉ ስለ ዝተኣማመነሉ እዩ? እዚ ኣብ ኢትዮጵያ ኣጋጢሙ ዘሎ ኩነታት ከ ካበይ ዝብገስ? ስለምንታይ ከ ወያነ ኣብ ከምዚ ኩነታት ወዲቑ? ብርእቶና ወያነ ንሃገርናን ህዝብናን ንምጥፋእ ኮነ ኢሉ ምስ ኤርትራ ኣይ ሰላም ኣይ ኮይናት ዝብል ፖሊሲ ክሕንፅፅ ከሎ ህዝቢ ኤርትራ ጠሚዩ ጸሚኡ ሃገሩ ገዲፉ ምስ ተሰደደን ሃገር ጥራሓ ምስ ተረፈትን እቲ ዝተረፈ እውን ነቲ መንግስቲ ምስ ጸልኦን ከይተንከፍናዮ ባዕሉ ክወድቕ ኢሉ እምነት ስለ ዝነበሮ እዩ ዝብል እምነት ኣሎና። መለስ ዜናዊ ነዚ ኣይ ሰላም ኣይ ኩናት ንኽገብር ምኽሪ ዝለገስሉ ክኢላታት ምዕራባውያን ሰበ ስልጣን ምዃኖም ሓበሬታ ኣሎ። ህዝቢ ኤርትራ በዚ ፖሊሲ እዚ ብዙሕ ተሳቂዩን ሃገሩ ገዲፉ ተሰዲዱን እዩ። ኣብ መወዳእትኡ ግን እቲ ጉዳይ ንኤርትራ ከጥፍኡ ዝሓሰብዎ እታ ጉድጓድ በዓላቶም ይኣትውዎ ኣለዉ። ናታቶም ከዓ በዓላቶም ኣለውዎ። ንሕና ኸ ናይ ብሓቂ ከምዚ ዘለናዮ ጽቡቕ ዘሎና? ወይሲ ፍትሕን መሰልን ደቂ ሃገር ዘረጋግፅ ምምሕዳር ወይ መንግስቲ የድልየና ኣሎ? እዞም ነቲ መንግስቲ ዝድግፉን ከይተሓሚዎን ከይትትንክፍዎን ዝብሉ ዘለዉ ደቂ ሃገር ከ በቲ ዘሎ ኩነታትን ምምሕዳር ሃገር ሕጉሳትን ዕጉባት ስለ ዝኾኑ ድዮም? ወይሲ ካብኡ ዝኸፍእ ከይመፆም እሞ ብዓባያት ሃገር ከይትጠፍኦም ስለ ዝሰጉ እዩ? እዚ ኮይኑ እቲ ኸ ነቲ ኣብ ስደትን ውርደትን ድኽነትን ወዲቑ ዘሎ ህዝብና ዘርግእን ካብዚ ዘለዎ ሕሱም ናብራ ዝድሕነሉ መንገዲ ተስፋ ዝህብን እንታይ ትፅቢት ኣለዎም? ህዝቢ ኤርትራ ኸ ዋላ እኳ ከምቲ ንሳቶም ዝኣምንሉ ኣርሒቑ ብምሕሳብ ኮነ ብሓይልን ብራዕድን ተፀቒጡን ተዳኺሙን ንኹሉ ጓሂኡን ስቓዩን ተሰኪሙ ክኸይድ ይኽእል እንተሎ ክሳብ መዓስ ዩ ብኸምዚ ምስቲ መንግስቲ ከይተዘራረበን ሓጎሱ ኾነ ፀገማቱ ዝገልጸሉ መንገዲ ከይረኸበን መንግስቲ ዝገበሮ ጥራሕ ኮይኑ ክነብር? መንግስቲ ኤርትራ ኸ መዓስ እዩ ተኣዛዚ ህዝቢ እምበር ኣዛዝን ንበይኑ ጥራሕ ብዛዕባ ሃገርን ህዝብን ገባርን ሓዳግን ክኸውን ከም ዘይግብኦ ዝኣምንን ዝቕበልን? ንምዃኑ ኸ ንዘለኣለም ዝነብር ሰብ ኮነ መንግስቲ ስለ ዘየልቦ ንሎምስ ሕራይ ዝፅባሕ ከቲ መንግስቲ ዘለዎ ዕላማን መደባትን እንታይ እዩ? ወይስ ሃገር ብድሕረይ ዝደለየት ትኹን ኢሉ ከምዛ ዘሎናያ ራሕሪሕና ሓድስ ገይሩ ክኸይድ እዩ? ናቱ ኸኣስ ከ ንግደፎ ናይቶም ደገፍቱ ራእይን ተስፋን ትፅቢትን ከ እንታይ እዩ? ሎሚ ሳላ ወያነ ኣብ ወፃኢ ናይ ዓፋር፣ ናይ ኩናማ፣ ናይ ሳሆ፣ ናይ ብሌን
ናይ ጀበርቲ ናይ ምስልምና ናይ ኣውራጃ ናይ ከበሳ ናይ መጣሕት ዝበሃሉ ብዙሓት ሕማማት ፈጢሩልናን ኣውሪሱናን እዩ ንሞት ዝቀራረብ ዘሎ። እዞም ኩሎም ከዓ ሎሚ መእተው መንገዲ ስለ ዝሰኣኑ ጥራሕ ሞትን ውጥቀትን ናይዚ ዘሎ መንግስቲ ኤርትራ ክርከብ እሞ ዳርጋ ኩሎም ንዓዲ ተጓይዮም ሃገር ክቆራርፁን ህዝቢ ክበታትኑን ዝፅበዩ ዘለዉ ውድባትን ውልቀ ሰባትን እዮም። ወያነ ከዓ ዋላ ንሱ ይሙት እምበር እቲ ኣብ ህዝብና ኣሕዲርዎ ዘሎ ናይ ሕድሕድ ፅልእን ሕማማትን ንምፍዋሱ ግዜን ቃልስን ከድሊ እዩ። እቲ ዝገርም ግን እቶም ዝበዝሑ ኣብ ወፃኢ ዘለዉ ተቃወምቲና ዝብሉ ደቂ ሃገር ነዚ ሕማማት እዚ ከቀራርብ እምበር ፅባሕ ኣብ ሃገር ከበኣስን ንህዝቢ ፈላለዩ ከናቁትን ከም ዝኽእል ዘይምፍላጦምን ዘይምስካፎምን እዩ። እዚ ኮይኑ ግን ጸሎት እቶም ጀጋኑን ሓለይትን ወለድና ርእዩ ኣምላኽ ነዛ ሃገር እዚኣ ከም ዘይገድፋ ዘሎና እምነት ነቕ ዘይብል እዩ። እቶም ኣብ ስልጣንን ሓላፍነትን ዘለዉ ደቂ ሃገር ግን ሕጂ እውን ክልብሙ ነዘኻኽሮም ዘለኣለማዊ ዝኽሪ ነቶም በጃ ሃገሮምን ህዝቦም ዝሓለፉ ጀጋኑ ጀጋኑ ሃገር ምዕታት ሰብ ሓይሊ ወሪሻ ዛንታነ ቀፃሊ ፈልፋሊ ዕፅዋት መዓንታ ናይ ጅግንነት ብቕሊ ኤርትራ